بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራህመቱላሂ ወበረካቱ። እንሆ እምበኣር ኣገዳሲ ኣስተምህሮ ኣድሩስ ኣልሙሂማ ዝብል ኣብ ናይ ቁርኣን ዝተመልከተ ኣሓዲስ ናይ ረሱል ዓለይሂ ሰላቱ ወሰላም ንነዊሕ ግዜ ኣብኡ ሙዳረሳ ንገብር ኣለና። ሎሚ እውን ነቲ ትሕዝቶ ቀጻሊ ዝኾነ ኢንሻ ኣላህ ምስ ሓውና ክቡር ሸኽ ኑር ሕሴን ነቲ ርእስቲ ክንቅጽሎ ኢና። ሸኽ ኑር ሕሴን፣ እንቋዕ ደሓን መጻኹም። እንቋዕ ደሓን ጸናሕኩም። وعليكم السلام ورحمة الله وبركاته والمشاهدين. بارك الله فيك. ኣህለን መርሓባ። ኣልሓምዱሊላህ ረቢ ስብሓነሁ ወተዓላ ወፊቑና። እቲ ኣሓዲስ ናይ ረሱል ዓለይሂ ሰላቱ ወሰላም ብዛዕባ ቁርኣን ዝበልዎ፣ ከም ዝበልናዮ ቁርኣን ህይወት ናይ እስላማይ እዩ፣ መምርሒ ናይ እስላማይ እዩ፣ ቅሳነት ዝረኽበሉ ኣብ ኣዱንያ፣ ኣብ ቀብሪ፣ ኣብ ኣኼራ በዚ ቁርኣን እዚ እዩ ራሓ ዝረክብ። ንዕኡ ዝምልከት ነዚ ናይ ቁርኣን ብዙሕ ኣሓዲስ እዩ ዘሎ። ነቢ ዓለይሂ ሰላቱ ወሰላም ዝበልዎ ንዕኡ እናቐራእና እናተንተና ኣብ መጨረሻ ቀሪእናያ ዝነበርና ሓዲስ፣ ሓዲስ ዓብዱላህ ብን መስዑድ ነይራ ረዲየላሁ ዓንሁ ቃል፣ قال رسول الله صلى الله عليه وسلم من قرأ حرفا من كتاب الله فله حسنة والحسنة بعشر أمثالها لا أقول ألف لام حرف ولكن ألف حرف ولام حرف وميم حرف. رواه الترمذي وقال حديث حسن صحيح. እዚ ሓዲስ እዚ ጠብዓን ደረዳኣና ደሎ ቁርኣን ዝቐርእ ሰብሲ ብምቕርኡ ክንዲ ምንታይ ሓሰናት ከም ዝረክብ፣ ብዙሕ ኣጅሪ ከም ዘሎ ንዑ እያ ትሕብረና። ብዛዕባኡ ኢና ኢንሻ ኣላህ ናይ ሎም መዓልቲ። الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا ከምዚ ዝበልናዮ፣ طبعا في كل حرف حسنة ንረኽበሉ፣ والحسنة بعشر أمثالها ጥራይ ኣብ ቁርኣን እዩ፣ ጥራይ ኣብ ከላም ኣላህ እዩ፣ ኣብ ካሊእ የለን። ምእንታን ኤሽ ገለ ሰብ ኣሎ ኪታብ ናቱ፣ እዚ ኪታብ ናተይ ተቐሪእካ፣ ኩሉ ሓርፍ ብኣላፍ ትብል ኣሎ፣ ከምኡታት ኣሎ፣ ገለ እዚታት ዘይከውን ነገር ማለት እዩ። ነዚ ክንባህ ኣለና። ዝኾነ ተመጺና ሲ ከም ተኣሽሙ ማለት እዚ ዓዲ ንሰብ እንታይ ኢና ክንረዳዳእ ንደሊ፣ ንብስና ኹን ኣሕዋትና ክንረድኦም ንደሊ፣ ዝኾነ ጌጋታት ንኸይርከብ ማለት እዩ። ዝኾነ ሰብ ኪታብ ጽሒፉ፣ እዚ ኪታብ እዚ ኩሉ ሓርፍ 10 ኣጅር ተይልካ፣ ሃል ክትኣምኖ ትኽእል? ክንኣምኖ የብልናን። ኣወለን ጥራይ እዚ ኣብ ምንታይ እዩ? እዚኣ ኣጅር እዚኣ ናይ ቁርኣን ናይ ቁርኣን ጥራይ። ያ ሰላም። ካልኣይ ከ እንታይ ኢኻ ቦርዱ ክንብህ ድደሊ? ረበና ስብሓነሁ ወተዓላ መላኢካ ኣለውና ድኸትቡ ማለት እዩ። ما من قول إلا لديه رقيب عتيد። ባጋ ንሕና ድሕር ቁርኣን ምቕራእ ኣብዚሕና እንታይ ክጽሕፉ እዮም እዚኦም? ዝበዝሕ ዝጽሕፍዎ እንታይ ክኸውን እዩ? ቁርኣን። ቁርኣን ክኸውን እዩ። ወላሂ። ፈዚ ኸማን ካብቲ ቡሽራ ማለት እዩ። ካብቲ ቡሽራ ማለት እዩ። ስለዚ ዳኢመን ንሕና ድሕር ሓሲብካዮ እንታይ ይብሉ ነይሮም እቶም ሰለፍ ዝነበሩ? كثرة كلام البشر። البشر المخلوق تجارة خاسرة ይብሉ ነይሮም። ኣብ ኣዱንያን ኣብ ኣኺራን። ሕጂ ሲ ንሰብሲ ወላ ብጽቡቕ ኣቢልካዮ ወይ ብሕማቕ ተልዒልካዮ እሞ ክሳራ እዩ። ጠብዓን ሕሜታ እዩ። ካብ ዘንብኻ ክጎድል እዩ የውመል ቅያማ፣ ጽቡቕ ኣይኮነን። ቦርዱ ወላ ብጽቡቕ እውን ሙሉእ መዓልቲ ክትንእዶ ውዒልካ ድዩ ክተብሎ ውዒልካ ተስተፊደሉ ነገር የለን። ላኪን ዳኢመን ከላም፣ ላኪን كثرة كلام الخالق ያ ሰላም። ወይ ናይ ኻልቕ ዘረባ ክዛረብ ከለካ እዚ እንታይ እዩ ዝበሃል? تجارة مع الله። ኣይዋ፣ تجارة رابحة። تجارة እንታይ ማለት እዩ? ንግዲ። ንግዲ ተኣሽሙ ርቡሕ ዝኾነ ንግዲ። ርቡሕ ዝኾነ። ርቡሕ ዝኾነ ንግዲ እዩ። ብዛዕባ ናይ ረብን ብዛዕባ ቃል ናይ ረብን ክትዛረብ ከለኻ፣ ከላም ናይ ረቢ እዚ እዩ እቲ ናይ ብሓቂ ንዓና ዘርብሓና ኣብ ኣዱንያን ኣብ ኣኼራን። ያ ሰላም። እዚ እንታይ እዩ ንኹላትና ነዘኻኽር ዘለና ንምንታይ እዩ? ምእንታን ሲ ኩላትና ኢድና ተተሓሒዝና ክንተዓወን፣ ኣጆኻ ኣጆኻ ክንበሃል። ምኽንያቱ ጠሪቕ ናይ ኣኼራ ቀሊል ኣይኮነን። ወይ ከዓ እታ ረቢ ድሓንጠጦ ከምቲ ረሱል ሰለላሁ ዐለይሂ ወሰለም ሓንጢጦሞ እዚኣ ትኽ ኣቢላ ኣብ ጀና ትእትወካ፣ ናብ ረቢ ትወስደካ ኢሎም። ላኪን ክንደይ ጸላእቲ እዮም ዘለዋ እዛ ትኽ ኢልካ ትኸዳ፣ ሸይጣን ኣይገድፈካ። ንፍስላ ሃዋ ኣሎ፣ ድኽመት ኣሎ፣ ናይ ኣዱንያ ኣሎ፣ ህሙም ኣሎ፣ ናይ ገለ እዚ ኩሉ ሕጂ እንተ ደኣ ድሕራ ጁኻ ጁኻ ደይበልካ፣ ደይተዘኻኸርካ፣ ረቢ እንታይ ኣቐሚጡና ኣሎ ኢልካ፣ እቲ ፈዳኢል፣ እቲ ጻማ፣ እቲ ብልጸት ናይ ኣኼራ ድሕር ተዘኻኺርና ኢና ኣብታ መሊስና ንምለስ። ያ ሰላም። ምኽንያቱ ሸይጣን ሃደፍ ናቱ እንታይ እዩ? ከውጻና ካብቲ ዓላማና፣ ካብታ ናብ ረቢ ተብጽሕ፣ ካብታ ኣብ ጀና ተብጽሕ መገዲ ካብኡ ከውጻና እዩ ሑኽ ዝብል። ሓቂ። ስለዚ ንሕና ኸኣ እንታይ ንበሃል? ንዘኻኽር ነንሕድሕድና። ኣጆኻ ኣይንረስዐዮ። ዓላማና ኣይንረስዕ። እቲ ዓላማና ጀና እያ። እቲ ዓላማና ረቢ ክፈትወና እዩ። ጸጋም የማን ኣይንበል፣ ቀጥ ንበል ሽወያ። ቁሩብ እያ፣ ሰብሪ እያ ተድሊ። ትዕግስቲ ንግበር፣ ስነና ንኽስ ኣቢልና ቁሩብ ኣጆኻ ኣጆኻ እንዳተባሃልና፣ ዝረሳዕናዮ እንዳተዘኻኸርና፣ ዘጉደልናዮ እንዳተመላላእና፣ ኣጆኻ ኣጆኻ እንዳተበልና፣ ናይ ኣዱንያ ከማን ምትሕግጋዝ ዘድሊ፣ እቲ ናይ ኣኼራ ኸኣ ኣውላ። ብዝያዳ። ብዝያዳ ወላሂ የድሊ። እዚ እዩ እቲ ንሕና እቲ መቕሰድ፣ ንሕና ኮፍ ኢልና ከምዚ ኢልና ክንዘኻኸር ከለና፣ ክንዝክር ነብስናን ንኣሕዋትናን፣ እዚ እዩ እቲ ቀንዲ ዓላማ ማለት እዩ። ባረከላሁ ፊክ። ናዓም። ኩላ ግዜ ከምቲ ረሱል ዓለይሂ ሰላቱ ወሰላም ዝበልዎ፣ اللهم صل وسلم። ነደረ ላሁ ምርአን ሰሚዐ ሚኒ መቃለተን ፈወዓሃ ፈኣዳሃ ከማ ሰሚዓሃ። ኣላሁ ኣክበር። ሕጂ እንታይ እዩ ኩላ ግዜ ንሕና እቲ ሓዲስ ናይ ረሱል ዓለይሂ ሰላቱ ወሰላም ዝሰማዕናዮ ንዑ ሓፊዝካ ንዑ ፈሊጥካ ናብ ካሊእ ምብጻሕ። እታ ቀንዲ ዓላማ ኮፍ ኢልና ከምዚ ኢልና ንዘኻኸረሉ ዘለና እዚ ቁርኣን እዚ ሰብ ወዲ ሰብ ድኽመት ዘይብሉ የለን። ምዝኽኻር የደሊ እዩ። እዚ ቁርኣን እዚ ምቕራእ ድማ ጥራሕ በታ ዝቐራእካያሲ፣ ንምሳሌ ሱረት ልፋቲሓ ሓደ ገጽ ተቐሪእካስ ሓንቲ ሓሰና ኣለካ ኣይኮነን ደሎ። በቲ ሓንቲ ሓርፊ ጥራሕ ስኒ ሓንቲ ፊደል። በቲ ሓንቲ ፊደል ስኒ መሊ ሓንቲ ሓሰና ኣላታ ክትበሃል እንከለኻ ሓሰና ኸኣ 10 ተራብሐት። ያ ሰላም። በል ረቢ ኸማን ምክን ዝያዳ ዛሊካ ፈድሉላህ ዩእቲ መን የሻእ። ነዓም፣ ነዓም። ሓንሳብ ሓንሳብ እኮ ንገለ ተግባራት ኣሎ። ምሻል ሓሰነቱ ቢዓሽሪ ኣምሳሊሃ ንብል ኣሎ። ኣላህ ስብሓነ ወተዓላ ዩዳዒፉሃ ኢላ 700 ዲዕፍ ኣሎ። ወኢላ ኣድዓፍን ከሲራ። ከሲራ፣ ነዓም። ካብኡ ዝበዝሕ እውን ረብል ዓለሚን የብዝሓልካ ማለት እዩ። ሃዛ ያዕኒ ናይ ረቢ ስብሓነሁ ወተዓላ፣ ኣብቲ ናይ ሓሰናት ወሰይኣትን ድሕር ከይድና እንታይ ይብል? መን ሃማ ቢሓሰነቲን ወለም ያዕመልሃ ኮሎ። ድልየት ጽቡቕ ተበግሶ ገይሩ ንሓንቲ ኸይር ክሰርሕ ኢሉ፣ ላኪን ለም ያዕመልሃ፣ ድኾነ ዕንቅፋት ረኺብዎስ ኣይሰርሓን። ትክተብ ለሁ ሓሰና። ኣላሁ ኣክበር። ምልእቲ ሓሰና ትጸሓፈሉ። ኣላሁ ኣክበር። እንድሕሪ ግን ወመን ሃማ ቢሓሰነቲን ወዓሚልሃ ኸኒስ ሓሲቡ መሊሱ ድማ ረቢ ወፊቕዎ ድማ ኣብ ተግባር ተብጺሕዋ ኸኒ እታ ሓንቲ ሓሰና ብ10 ኢላ 700 ድዕፍ ስጋብ 700 ትተዓጻጸፍ ኢላ ኣድዓፍን ከሲራ። ያዕኒ ናይ ረቢ ውህብቶ ናይ ረቢ ክዕድለካ ከሎ ስኒ ቁጽሪ ስፍሪ የብሉን ማለት እኮ እዩ። ኣልሐምዱሊላህ። ሃዛ ፈድሉላሂ ዐዘ ወጀል። ነዓም። ወሊዛሊክ እዛ ሓዲስ እዚኣ እታ ኣሊፍ ላም ሚም ተይሉስ ሓንቲ ይኮነትን ማለት እዩ ከተረዳእና። ኣይዋ፣ ነዓም፣ ንሳ ኣሊፍ ላም ሚም። ሕጂ እዚኣ ሰለስተ እዚኣ ፊደል እዚኣ ነፍሲ ወከፍ ከክንደይ ኣጅሪ ኣለዋ? ሓንቲ ፊደል ብ10 ትርባሕ። ያ ሰላም። ወታ ሓንቲ ከምኡ። ኣሊፍ 10 ሓሰና። ላም 20። ሚም 30። 30 ኮይኑ ኣሎ ማለት እዩ። እዛ ጥራይ ኢልካ። ኣማ ብስሚላሂ ራሕማን ራሒም ተልካ መን ቆጽሮ? ኣልሓምዱሊላህ ተልካ ኣልሓምዱሊላህ ኩላ ተወዲእካ ኣልፋቲሓ ማለት እዩ። ስብሓንላህ ኣሽሓት እዩ ማለት እዩ። ኣልሓምዱሊላህ። ከምዚ ሕጂ ብታ ዝሓለፈት ድበልናያ፣ ሱረት ኣልበቀራ ወሱረት ኣልዕምራን ክልቲአን እዚኣተን ካብተን ዓብዪ ፈዳኢል ዘለወን እዩ። ክንዲ ምንታይ ጅዙእ ኣለወን ወክንዲ ምንታይ ከ ገጽ ኣለወን ክንዲ ምንታይ ከ ሓርፍታት ፊደላት ክኸውን እዩ? ናዓም፣ ኩሉ ሕጂ ንሳ ትኸትም ተኾንካ ሕጂ ሲ ክንደይ ኣጅሪ ኣለዎ። ላኪን ረቢ ኣይሕርመናን እዩ። መሰለን ሓደ ቁርኣን ኣይሓፈዘን ዓቢ ሰብ ክኸውን ይኽእል፣ ዘይተማሃረ ክኸውን ይኽእል። ጥራይ ቁል ኣላሁ ኣሓድ ሓፊዙ። ወላ ነዚኣ ክክርራ ክእል እዩ። መመሊሱ ይክርራ። ምኽንያቱ ክንደይ ኣጅሪ ኣለዎ ኣብ ቁል ኣላሁ ኣሓድ። ተቕሪበን ረሱል ሰለላሁ ዐለይሂ ወሰለም እንታይ ኢሎም? ሱሉስ ኣልቁርኣን ኢሎም። ያ ሰላም። እወ፣ ሰለላሁ ዐለይሂ ወሰለም። ስለዚ ኣብ ኩሉ ሲ ጥራይ እቲ ንያ እዩ ዘድሊ። ሓደ ሰብ እቲ ቀልቡ ሲ እቲ ጅሃናቱ እቲ ወጅህ ናይ ቀልቡ ናብ ረብን ናብ ኣኼራን ናብ ኢስላም ተገይርዎ፣ ናብቲ ዲን ተገይርዎ፣ ኩሉ ካብኡ ሽዑ ቀሊል፣ እንሻኣላህ፣ ረቢ ወፍቐና። ያ ሰላም። ነዓም። እዛ ሓዲስ እብኒ መስዑድ፣ ጠብዓን፣ እብኒ መስዑድ ካብቶም ዓበይቲ ሰሓባ ኢልናዮ፣ ክንዲ ምንታይ ዕብየት ከም ዘለዎ፣ ዓብድላህ እብኒ መስዑድ ኢሎም ሓደ እዋን ኣብ ገረብ ደይቡ መወጽ የውርድ ነይሩ። ሕጂ ንፋስ መጺኡ ቅላዕ ኣቢልዎ እታ ዳንግኡ። ዳንግኡ ደቂቕ እዩ ነይሩ። ሕጂ ፍሽኽ ኢሎም ስሒቖም። ኢሎሞም ነቢ ዓለይሂ ሰላቱ ወሰላም፣ "ኣተድሓኩና ሚን ሳቅ እብኒ መስዑድ?" ኢሎሞም። ፈወላሂ ኢሎም፣ "ለኢነሃ ኣስቀሉ ፊል ሚዛን ሚን ጀበሊ ኡሑድ" ኢሎም። ሱብሓነላህ። ሚዛን ኣሎ ማለት እዩ። የውመል ቅያማ ኩሉ ክምዘን እዩ። እምበኣር ኣብ ሚዛን እዚ ትርእይዎ ዘለኹም፣ እዚ ጀበል ኡሑድ ዓቢ ጎቦ እዩ። ካብኡ ንላዕሊ እዩ ኢሎሞም ነቢ ዓለይሂ ሰላቱ ወሰላም። ወዓብዱላህ ብኒ መስዑድ ብምንታይ ኢኻ ድፍለጥ? ብልቁርኣን እዩ ድፍለጥ። ሱብሓነላህ። እዘን እዚ ቁርኣን እዚ ደረጃኻ ክብ ከም ደብለልካ ማለት እዩ። ፍዕለን እቲ ሚዛን ይብሎ እንታይ እዩ? በብዓይነቱ ሚዛን እዩ ዘሎ። ናም። እቲ ናትና ስራሕ ተግባራት ናም። ይምዘን። ናም። ሓታ እቲ ወዲ ሰብ እውን ባዕሉ ይምዘን ኢሎሞ። ኣይዋ። እንተ ደኣ ኢማን ኣለዎ፣ ዓመል ሳልሕ ኣለዎ፣ እንዳኸበደ እዩ ዝኸይድ። ሹፍ ንረሱል ከምኡ ክብሉ ከለዉ ሕጂ ናም። ሳቅ ናይ እብኒ መስዑድ ናም። ትስሕቁ ኣለኹም ምቕጣና ርኢኹም። ናም። ላኪን እቲ ኣብ ሚዛን ናታ ክንዲ ጀበል ኡሑድ እዩ፣ ኣብ ዓይኒ ናይ ረቢ እዩ፣ ኣብ ሚዛን ናይ ረቢ እዩ። ያ ሰላም። ናይ ሰብ ኣይኮነን። ናም፣ ናም። ይርድኦም እዩ ዘሎ። ላኪን የውመል ቅያማ ክመጽእ እዩ፣ ረጁሉን ሰሚን ዓዚም። ናም። እሱን ግጅፉን፣ መልክዑን ቁመቱን ክንዲ ምንታይ ይኸውን? ላኪን ብሰንኪ ኢማን የብሉን፣ ብሰንኪ ዲን የብሉን። ናም። እንታይ ኢሎም? ላ ዩዘን ዒንደላህ ጀናሕ ባዑዳ። ጁናሕ ምስቃላ ዘራ እምበር፣ ዘራ። ዓጂብ። ዘራ ኣይረኣይን ከማን፣ ይርገጽ ከማን ኢሎም። ኣይዋ፣ ኣይዋ። እቲ ሚዛን ናትስ ወላ ሓንቲ ከም ዘየለ ይኸውን። ሱብሓነላህ። ስለዚ ሚዛን ኣብ ዓይኒ ናይ ረቢሲ ብምንታይ እዩ ድምዘን? ናም። ሓደ ሰብ ብኢማን። ንጽህና ናይ ቀልቡ፣ ኢማኑ፣ ተቕዋኡ፣ እዚታት ኣብ ናይ ቀልቢ እዩ ዝበሃል። ሰሒሕ። ኢነላህ ላ የንዙሩ ኢላ ሱወሪኩም ናም። ወላ ኢላ ኣጅሳዲኩም ወላኪን የንዙሩ ኢላ ቁሉቢኩም ጥራይ ኣይኮነትን። ናም፣ ወኣዕማሊኩም። ወኣዕማሊኩም ኣላ። ናም። ኣነ ገለ ብዙሕ ሰብ ኣሎ፣ ናይ ቀልቢ እኮ እዩ፣ ናይ ቀልቢ እንዳበለ እቲ ተግባር ይገድፍ። ይገድፍ። እዋ። ላኪን ረሱል ኢሎምና፣ ቀልቢ ድሕር ኣልያ ናይ ብሓቂ ምስኣ እንታይ እያ? ዘይትፍለ ነገር ኣላ። ናም። ተግባር እውን። ተግባር እውን ምስኣ ትኸይድ ማለት እዩ። ሰላም፣ ያ ሰላም። ኣብኣ ምስዛ ናይ ቀልቢ ዝበልናዮ፣ ወዲ ሰብ ስኒ ኣብ ቀልቡ እውን ቁርኣን ክህልዎ ኣለዎ ትብል ብድሕሪኣ ደላ ሓዲስ እብኒ ዓባስ እውን ረዲየላሁ ዓንሁማ፣ ቃለ ረሱሉላሂ ሰለላሁ ዐለይሂ ወሰለም፣ ኢነ ለዚ ለይሰ ፊ ጀውፊሂ ሸይኡን ሚነል ቁርኣን ከልበይቲል ኸሪብ ኢሎም። እዚ እውን ኣብ ሪዋየት ትርሚዚ ወቃለ ሓዲሱን ሓሰኑን ሰሒሕ። ሕጂ እዛ ልቢ ንብላ ዝጸናሕና እንዲና፣ ኣብዚ ልቢ ወዲ ሰብ ስኒ ቁርኣን ክህልዎ ኣለዎ። እንድሕር ደኣ ቁርኣን ደየሎ ኮይኑስ ከም ዝዓነወ ገዛ ኮይኑ ኣሎ ማለት እዩ። ኣላሁ ኣክበር። ኢዘን ጀውፍ ልቢ ናይ ሰብ ድማ ከምዚ ክትብሎ ዝጸናሕካ ቁርኣን ክህልዎ ኣለዎ ማለት እዩ። ኣላሁ ኣክበር። ናም። ኣጋጣሚ መጽያ ማለት እዩ። ናም። ተሓሒዝናያ። ናም። ፍዕለን እዚኣ ሓዲስ እዚኣ፣ ከምዚ ዝበልካዮ ቤተል ኸሪብ እንታይ ማለት እዩ? ሓደ ሕጂ ገዛ ማህጁር ዝኾነ ገዛ፣ ብልሽው ዝኾነ፣ ተመን ዕንቅርቢት ድዩ፣ ገለመለ ዘለዎ ማለት ሲ ሰብ የብሉ። ዝዓነወ፣ ዝዓነወ ዕኑዱ ገዛ ሲ መን ይፈትዎ ክቕመጥ ኣብኡ? መን ይፈትዎ? ስለዚ ቁርኣን ዘይብሉ ቀልቢ ከኣ ኢሎም ረሱል ሰለላሁ ዐለይሂ ወሰለም፣ እዚ ቀልቢ እዚ ልክዕ ከምዚ እንታይ ኢሎም? ዝዓነወ። ዝዓነወ ቀልቢ። ያ ኣላህ። እዚ ኣብ ዓይኒ ረቢ እዩ። ብዙሕ ኣሎ ሕጂ ከምኡታት ዝብለና ጎይታ። ብናትና ኣረኣእያ ኣይኮነን። ናይ ጎይታ ኣረኣእያ እዩ። ያ ሰላም። በር ክብሉና ብዙሕ ኣሎ ምሽ? መሰሉ ለዚ የዝኩር ረበሁ ወለዚ ላ የዝኩሩ ከመሰሊ ሓይ ወልመይት። እቲ ረቢ ዝዝክር ኣብ ዓይኒ ረቢ እንታይ እዩ እዚ? ሓይ እዩ። እቲ ረቢ ዘይዝክር ላኪን ሞት ከማን ምሓሾ። ኣይዋ። ምኽንያቱ ምቒማ ናይ ኣዱንያ ንረቢ ክንዝክር፣ ንረቢ ንዕማ ተሂቡና ኣልሓምዱሊላህ ክንብል፣ ተተጋጊና ኣስተግፊሩላህ ክንብል፣ በቲ ዝግበርዎ ዝበለና ትእዛዝ ክንከይድ፣ በቲ ግደፍዎ ዝበለና፣ እዚ እቲ ተኣሽሙ። ሰሒሕ። እዚ እቲ ዓላማ። ናም፣ ናም። ዓፍወን ማለት። ናም። ፈላኪን ድሕር ከምዚ ዘይኮነ፣ ሓደ ሰብ፣ ለኣኑ ወዲ ሰብ ኢሎሞ እንታይ፣ ኩሉ መኽሉቃት ብሰለስተ ዓይነት መኽሉቃት ኣለዉ። መላኢካ ረቢ ስብሓነሁ ወተዓላ ዓቕሊ ጥራይ ሂብዎም፣ ሻህዋ ስምዒት የብሎምን። መላኢካ። ሻን ኪዳ፣ ላ የዕሱና ኣላህ ማ ኣመሩ ወይፍዓሉና ማ ዩእመሩን። ብጀካ ጽቡቕ ስራሕ፣ ሰናይ ተግባር፣ ዒባዳ ተዘይኮይኑ፣ ኣብ ሕማቕ ነብሶም ኣይትወስዶምን እያ። ንምንታይ? ስምዒት ስለ ዘይብሎም። ያ ሰላም። እዚኦም መላኢካ እዮም። እቲ ካልኣይ ከ? ጥራይ ስምዒት ዘለዎም። እዚኦም እንስሳ እዮም። ዓቕሊ የብሎምን። ኣይዋ። ሕጂ ሲ እንስሳ ሕጂ መግቢ ኣብ ቅድሚኡ ረኺቡ ጠምዩ። እዚ እንዳ ፉላን ናተይ ኣይኮነን ንብል? ኣይብልን። መፂኡ ኸላስ፣ ወላ ደይ ጃርዲን ናቱ ኣቱ ገለ በልዕ ኸላስ። ኣዎ። ፍዕለን እንስሳ ድሕር ጌጋ ዝገበሮ መን እዩ ዝኽሰስ? ዋኑ እቲ ዋኑ እዩ ዝኽሰስ። ዓቃል ዶ? ምኽንያቱ ዓቃል ሱ ዓቕሊ የብሉን። ኣዎ። ዝኾነ በቃ ሕጂ ወላ መሰለን ዝኾነ ናይ ስምዒት ተመፂኣቶ ኸማን እዚኣ ሰበይቲ እያ፣ እዚኣ ናተይ ኣይብልን እዩ። ናም። ኣብቲ ስምዒት ዝመፆ እዩ ዝኸይድ። ናም። ላኪን ንወዲ ሰብ ላኪን ወለቐድ ከረምና በኒ ኣደም። በኒ ኣደም። ፍልይ ዝበለ ካብ እንስሳ ዝገበሮ እንታይ እዩ ንወዲ ሰብ? ክልቲኡ ኸ ኣለዎ። ኣይዋ፣ ዓቕሊ። ሕጂ ናይ ወዲ ሰብ ናይ ክልቲኡ ተዋሂቡ። ኣሃ። ዓቕሊ ተዋሂቡ ናይ መላኢካ። ናም። ናም። ስምዒት ከዓ ተዋሂቡ። ናም። ናም። ናይ እንስሳ። ናም። ሕጂ እዚ ኣብ ነፍሲ ወዲ ሰብ ይወዳደር እዩ። ኣይዋ። እቲ ክስዕር ነቲ ክስዕር ይደሊ። ኣይዋ። ከምዚ ክልተ ጋንታ ዶ ንበሎ? ናም። ድሕሪ ሓንሳብ፣ እታ ጋንታ ናይ ሻህዋ ስዒራ፣ ከኣኑ ዓቕሊ የብልካን። ናም። ብዓቕላ ወላ ትጎድኣካ ኸላ ነገር ወዲ ሰብ ሕጂ ወላ ድጎድኦ እንዳፈለጠ እንስሳ ኢሎምኻ ድጎድኦ ድሕር ጨንዩ ድጎድኦ ኣይበልዖን እዩ። ኣሃ። ወዲ ሰብ ላኪን ስምዒቱ ድሕር ክቋፃፀር ዘይከኣለ ካብ እንስሳ ካብ እንስሳን ዝኸፍአ ይኸውን። ሱብሓነላህ። ንምንታይ በለኒ? ናም። ሓንሳብ ሓንሳብ ገለ ሰባት ኣሎ፣ ያ ኣኸ፣ እከይ ሓደ ሲ ሕኪ የለይ፣ ኣብ ኤርትራዊ ኣብ ኣዲስ ኣበባ ምስ ከደ፣ በጋ፣ ክዘውር ጀሚሩ። ተጠንቀቕ እባ፣ ኣብዛ ዓዲ እኮ ብዙሕ ኤድዛት እዩ ዘሎ፣ ገለ መለ ኢልዎ። ኣነሲ ካብ ደቂ ኣንስትዮ ዝፍለ ኤድስ ተታሒዘ ክመውት ሕሸኒ ኢሉ። ሱብሓነላህ። ሕጂስ እንታይ ይበሃል እዚ? ሕጂ ዓቕሊ ኣለዎ ኸዚ ትብል? ኣከይትብል። ኻላስ እንታይ እዩ ላኪን እቲ ስምዒት ናቱ ነቲ ዓቕሊ ናቱ ከምዘየለ ገይርዎ። ሸፊንዎ። ሸፊንዎ። ኣዎ፣ ኣዎ። እዚ እቲ ተኣሽሙ ማለት እዩ። እዚ እቲ ነገር። ናም። ላኪን ዓክስ ናይዚ እንተ ደኣ ስምዒቱ ተቋፃፂሩ ያ ሰላም። ብዓቕሉ ክኸይድ ጀሚሩ፣ ናም። በል ካብቶም መላኢካ ዝበለፀ ኸውን። ያ ሰላም። መን ኣሕሚቕዎ ኣሎ? ናም። ነቲ ስምዒት ናቱ። ካልኣይ ኢሎሞ ካልክዕ ድሕር ስምዒት ጌርካላ ከምዚ ፅቡቕ፣ ፈረስ ዝቋፃፀር ዝኽእል ልጓም ከመይ ገይሩ ሕዛ መዓስ ጠጠው የብላ፣ ናም። መዓስ ክእለት ዘለዎ ከምኡ ይልክዕ። ሳሕ። ነታ ነፍሲ ፅቡቅ ገይሩ ክገብር እየ ተይሉ ክገብር እየ፣ ክሰርሕ እየ፣ ቶባ ክብል እየ፣ ኻላስ እዚ ነገር እዚ ጎዳ ኢሉ ክገድፎ እየ ተይሉ ግዜ ክጥቀም እየ ተይሉ ክሓፍዝ እየ ቁርኣን ተይሉ መራሲ ነታ ነፍሱ ተሓኪሙ ኣሎ። ሳሕ። ስምዒቱ ሽወያ ተቋፃፂርዋ ማለት እዩ። እዚ እቲ ተኣሽሙ፣ እዚ እቲ ፍልሊ ፍልሊ ዘሎ። ዘሎ። ናም። ስለዚ ወዲ ሰብ ከዓ እንተ ደኣ ኣብ ቀልቡ ጭሪሹ ቁርኣን ዘይብሉ፣ ወላሂ እንታይ ኮይኑ ኣሎ? ወላሂ ጸልሚቱ እኮ እዩ ዘሎ ማለት እዩ። ጸልሚቱ። ናም። ብርሃን ናይ ቀልብናን ከምቲ ዝበልናዮ ናይ ሩሕ ናትናን ናም። መግብን ቪታሚንን እንታይ እዩ ድሕር ኢልና? ናም። ናይ ቀልብን ናይ ሩሕን ኢማን እዩ። ኢማን እዩ። ኢማን። እዚ ከዓ እቲ ኢማን ከዓ በዚ መን እዩ ዝንውረልና? ቁርኣን። በዚ ቁርኣን እዩ። በዚ ቁርኣን እዚ ኣያ ዓዚማ እዩ። ናም። ክንደይ ነገራት ኣሎ ብታዕዚም ድሕር ቀሪእናዮ ኣብ ቀልብና ተኣሲር ተገይሩ ወላሂ ኑር ኢሎምኻ ሓንቲ ኑር ናይ ቁርኣን ኣብ ቀልብና ተኣትያ ናም። ወላሂ እቲ ባጥል ብምሉእ እዩ ዝወፅእ። ኣላሁ ኣክበር። ነተለዘዝ ሽዑ። ኣይዋ። ክንደይ ከለዉ፣ ለዛ ናይ ቁርኣን ዘለዎም ኣለዉ። ናም። ክቆርኡ ክድኻም ዶ ይስምዖም? ከምዚ ሰይድና ዑስማን ዝበልዎ እኮ እቲ ምሽክላ እኮ ናም። ቀልብና ስለ ዝሓመመት እያ እምበር። ናም። ሕጂ ሕሙም ሰብ ኣሎ። ናም። ከምዚ መላርያ ሒዛቶ ዓሶ ተሓዘቶ ሰብ ዝበለፀ ምግቢ ምጻሉ ወላ መዓር ምጻሉ እንታይ እዩ ዝብለካ? ናም። ዕረ ይጥዕም ዘሎ ነብሱ ኣብዮ። ምኽንያቱ እንታይ እዩ? ሓሚሙ ስለ ዘሎ እዩ እምበር ዕረ ኣይኮነን፣ ናም። መዓር እዩ። ናም። ሳሕ ሓቀይ እንዴ? ሓቂ። እቲ ዝበለፀ ምግቢ ዕረ ኮይኑ ይብለካ። ላኪን እንታይ ኻ ትገብር ነዚ? ከመይ ጌርካ ትሕውዮ ንቕድም? እታ መላርያ መርፍእ ወጊኡ ድዩ ገለ ዳሕራይ ፅቡቕ ምስ ኮነ ምስ ሓወየ ፀማልያ ድዩ ዝበሃል ሽዑ? ናም። ምስ ደልደለ። ምስ ደልደለ ምሽ መዓር ተምፃሉ ወላ ኮረንሾ ተምፃኻሉ ሳሕ። ኣይገድፎን እዩ ፅቡቕ። ንምንታይ? ኣስለን ወዲ ሰብ እኮ ጥዑም ዝስምዖ ብጥዕና እዩ። ናም። ስለ ጥዕና እዩ ነቲ ምግቢ፣ ዝልዘዘሉ ዝበልዖ ሰትዮ ዘሎ። ድሕር ጥዕና ዘይብሉ እኮ እቲ ምግቢ ምግቢ ኮይኑ ይስምዖ እዩ። ሓቂ፣ ሓቂ። ከዛሊክ ከዓ ነብሲ ጠሪጋ ቀልብና ከዓ ድሕር ሓሚማ፣ እታ ሩሕና ድሕር ሓሚማ ናም። ፅቡቅ ከሎ እቲ ከላም ኣላህ እንዳፈለጥናዮ ከለና ስለ ደይጠዓየት እያ ቀጭቀጭ ዘብለና። ናም። ነዛ ሓንቲ ጁዙእ ክንቀርእ ጎቦ ኮይኑ ይስምዓና። ክንደይ ተሪፉኒ ትቆፅራ ነታ ሰፍሓ። ኣይዋ። ጋና ኣባ እየ ዘለኹ፣ እንታይ ደኣ ሎም መዓንድስ ደንጉያ። መሊስካ ኩርሲ ትቕይር፣ ገለ ኣብ ላዕሊ ኮፍ ትብል፣ ሓንሳብ ኣብ ታሕቲ ኮፍ ትብል። እዚ ሕጂ እንታይ ስለ ዘሎ እያ ጀማዓ? ወላሂ ጀድ። ናም። ዳዕፍ እዩ፣ ዳዕፍ። ዳዕፍ ናይ ቀልቢ፣ ናም። ሕማም ናይ ቀልቢ ስለ ዘላ። ናም። ላኪን ሓሚማ ኢልካ ኣይትገድፋን ኢኻ። ሽዋያ ትፅምም፣ ትፅምም፣ ትፅምም ዳሕራይ ምስ ሓወየት ላኪን፣ እንታይ ትኸውን? ሳሒሕ። ወላሂ ለው ሸፍየት ቁሉቡና ናም። ማ ሸቢዐት ሚን ከላሚ ረቢና፣ ሰይድና ዑስማን ዝበሉ። ናም፣ ናም። ድሕር ናይ ብሓቂ ሓውያታ ቀልብሲ ናም። ካብ ከላም ዘረባ ናይ ረቢ ካብኡ ድበልፅ ትልዘዝ ከማን ለዛ። ሳሕ። ለዛ እንታይ እዩ? ኣይ፣ ሓቀይ ጣዕምን መቐረትን ጣዕምን ትረኽቦ። መቐረትን ናቱ ሲ ሓላዋ። ኣይትጸግቦን ከማን። እዋ። ረቢ ጣዕሚ ህበካ፣ ጣዕሚ። ናም። ወላሂ ካብ ምግቢ ጣዕሚ፣ ካብ ዱንያ ኩሉ ዘሎ ጣዕሚ ንላዕሊ ኮይኑ ኣብዚ ደስ ይብለካ። ሰሒሕ፣ ኣብዚ ሰሒሕ። ከተብል ናም። ከለኻ። ሕጂ እዛ ሓዲስ እዚኣ፣ إن الذي ليس في جوفه من القرآن። شيء من القرآن። أيوة، نعم. في جوفه شيء من القرآن كالبيت الخرب ክብሉ ከለዉ፣ እዚ ኩሉ እዚ ሕጂ ክትብሎ ዝጸናሕካ ምስ ናይ ልቢ ዝተተሓሓዘ፣ እንድሕር ደኣ ቁርኣን እንተ ደኣ ደየሎ ኮይኑ፣ እቲ ማዕሩፍ ማዕሩፍ ኮይኑ ይረኣየን እዩ፣ እቲ ጽቡቕ ጽቡቕ ኮይኑ ይረኣየን እዩ፣ እቲ ሙንከር፣ እቲ ሕማቕ ሕማቕ ኮይኑ ኣይረኣየን እዩ። لأنه كالبيت الخرب እዩ ኮይኑ ዘሎ። እምበኣረይ ካብዚ ሕማቕ ዝኾነ ባህርታት፣ ሕማቕ ዝኾነ ዘየድሊ ክትምለስ እንተ ደኣ ኮይንካ፣ ቁርኣን ክህልወካ ኣሎ። ሕጂ እንታይ ኢና ንብል? ኣነሲ፣ ከምዚ እንዳኾንኩ፣ ከምዚ እንዳኾንኩ እንተ ደኣ ኢሉ ብኩሉ ናይ ኣዱንያ፣ ወላ ናይ ኣዱንያ ስኢኑ ድዩ፣ ወላ እውን ካብቲ ዘንብታት ዝገብሮ ዘሎ ድዩ፣ ድጠርዕ ሰብ እንተ ደኣ ኣሎ ኮይኑ፣ እንታይ ንብሎ? ተውባ ኢልካ ናብ ቁርኣንካ ተመለስ። ሕጂ ቁርኣን መዓልታዊ ጁዙእ፣ ጁዙእ፣ ጁዙእ ክቐርእ እየ። ጁዙእ እውን ኣይከኣልካን፣ ዝተወሰነት ሕዝብ እዚኣ ክቐርኣ እየ ናይ መዓልታዊ ኢልካ ምቕራእ እንድሕር ጀሚርካ፣ ኩሉ ብሓንሳብ ኩነታትካ ክቕየር እዩ። ንዓም፣ ብዙሓት ሰባት ኣለዉ፣ ወላሂ ይብሉ ይምሕሉ፣ ኣነ ምስ ቁርኣን ምስ ቀረብኩ ዝተቐየሮ ህይወተይ ካልእ ይብሉኻ። ሊኣኑ እንታይ እዩ ዝኸውን ዘሎ? እዚ ቁርኣን እዚ ከምዚ ክትብሎ ዝጸናሕካ ኑር እዩ። ሓንቲ ኣያ እውን ኣብ ልቢ ኣትያ እንድሕር ደኣ ናይ ብሓቂ ኣስተማቒርካያ ኮይንካ፣ ነቢ ዓለይሂ ሰላቱ ወሰላም ከምኡ እኮ ካብ ዓበይቲ ሰባት ነይሮም፣ ብሓንቲ ኣያ ምሉእ ለይቲ ዝሓድሩ ነይሮም። ኣላሁ ኣክበር። ሊኣኑ እንታይ እያ ኮይና ደላ ማለት እዩ? ኣብ ልቡ ኣትያ ኣላ ማለት እዩ። መቐረት። ወሊዛሊክ ኢማም ሻፍዒ ኣብ ረመዳን ክኸውን እንከሎ፣ ከምቲ ዝዝክርዎ፣ መዓልታዊ የኽትሙ ነይሮም ይብሉ። ኣላሁ ኣክበር። ብዙሓት ቀዳሞት ዝነበሩ፣ ጠብዓን ሓታ ኣብ ነቢ ዓለይሂ ሰላቱ ወሰላም ረመዳን እንተ ደኣ መጺኡ፣ ጅብሪል ይመጾም ነይሩ፣ የተዳርስ ልቁርኣን። ኣብቲ ኣኽር ናይ ዕድሚኦም ክኸውን ከሎ ክልተ ግዜ ኣቕሪእዎም ማለት እዩ። ኢዘን እዚ ቁርኣን እዚ ከምዚ ኩላ ግዜ እውን ደጋጊምና ንብሎ ማለት እዩ፣ ናይ ረመዳን ጥራሕ ኣይኮነን። ረመዳን ናይ ህይወት እዩ። ወርሕን መዓልትን ዝፈልይ ኣይኮነን። ኣብ ኩሉ እዋናት ካብ ቁርኣን ክንፍለይ ከም ዘይብልና እዩ ዝሕብር። ፍዕለን ወላሂ። ናም። ሕጂ ሓታ ብዙሕ ቅሳ ትሰምዕ። ሓደ ሲ መራ ተጨኒቐ ኢሉ ጸቢባትኒ ዱንያ፣ መራ ሓዘን ተሰሚዕኒ፣ ክሳብ ሓታ ናይ ነብሲ ምቕታል እውን ገለሲ ከምኡታት ሓሲበ ኢሉ። ስብሓን ሽዑ ኣላህ። ኣኽር ዓቕለይ ጸቢብኒ ከይደ ክሓትት ንሸኽ ኢለ ኣብ መስጊድ ኣትየ ኢሉ። ሕጂ እቲ ሸኽ ነይሮም ተምሃሮ ቁርኣን ዝስምዑ፣ ከቕርኦ ምእንታን ዝስምዑ ነይሮም። ሕጂ ክልተ ሰለስተ ነይሮም። ሕጂ እዚ መጺዎ ባጋ ኣብ መንጎ ታሕትኡ ጥራይ ክሓቲቱ ክኸይድ። ኣይዋ። ሕጂ ምስ ረኣዮ፣ ቁርኣን ኣብል ኣቢሉ፣ ክፍት ኣቢሉ፣ ኸላስ ሓንሳብ ጽናሕ ከዚኦም ክሳብ ዝውድኦም እዚኤን ቅራእ ኢልዎ ሂብዎ እቲ ቁርኣን። ሕጂ ይቐርእ፣ ይቐርእ፣ ይቐርእ እዚኦም ክሳብ ዝውድኡ። ኣብ መጨረሻ ንዓ እንታይ የድልየካ ተበሎ፣ ላላ ኸላስ ሽኩረን ኢልዎ። ሕጂ ኸላስ እቲ ዝሓሰቦ ልብሲ ማሻኣላህ ማሻኣላህ። ታሽሙ ተሰሚዕዎ፣ ራሓ ተሰሚዕዎ፣ እቲ ጭንቀትን እቲ ጸበባን፣ ናም። ሓታ ክሳብ ናይ ነብሲ ምቕታል ዝሓስቦ ዝነበረ፣ ናም። ስብሓንላህ፣ እንድዒ ረቢ፣ ስብሓንላህ። ሰብሲ ድሕር ደይሰግድ ኮይኑ፣ ድሕር ደይቀርእ ኮይኑ፣ ጠይብ፣ በሃም ተቐቲለ ይትብል፣ ደይ ሕማም እንታይ ደኣ ክኸውን፣ እንታይ ክትከውን ኢኻ ጠይብ? ናም፣ ናም። እዚ እኮ ካብ ክንደይ ነገር እዩ፣ ረቢ እኮ ባዕሉ ነታ ነብሲ ዝኸለቃ፣ ከላም ናቱሲ እንታይ ክገብር እዩ? ኣብ ሓንጎልና ድዩ? ኣብ ነብስና ድዩ? ኣብ ኣካላትና ድዩ? እንታይ ዓይነት ከም ድገብር? ራሓ ድዩ? ጥዕና ድዩ? እዚ ካብ ነብሎ ንላዕሊ እዩ፣ ጠብዓን። ካብ ንግምቶ ንላዕሊ እዩ። ናም፣ ናም። ስለዚ ካብዚ ድሕር ተቋሪጽና ላኪን፣ እንታይ ኮይኑ ኣሎ ቀልብና? ቤት ልኸርብ ከኣ እንታይ ማለት እዩ? እንተ ደኣ ቀልቢ ተበላሽያ፣ ኩሉ ሸር መጺዋ ማለት እዩ። ፈቲኻ ይጸሊእካ። ኩሉ ሸር። እቲ ሓሰድ ዝበሃል ድዩ? እቲ ክብር ዝበሃል ድዩ? እቲ ኩፍር ድዩ? እቲ ሽርክ ድዩ? እቲ ኒፋቅ ድዩ? እቲ ኩሉ ረቢ ዘይፈልጦ ነገር እንዳበቆለ እዩ ዝኸይድ። ስብሓንላህ። ኸላስ ፈቲኻ ጸሊእካ። ረቢ ዘይፈትዋስ ኩላ ትመጸካ ኩላ ማለት እዩ። ትመጸካ ኣላ። ጽልምት እንዲ ዘሎ። ናም። እንታይ ደኣ ኣብ ገዛ ድሕር ተሃጂሩ ሲ፣ ዝፈረሰ ገዛ ድዩ ዋላ እንታይ እዩ ዝበልና? ንዓኒናዮ። ዝዓነየ ገዛ ሲ እንታይ ደይመጾ? ናም። እንታይ ይጽረግ ድዩ፣ ይጸሪ ድዩ፣ ዋላ የብል ድዩ? ናም። ዕንቅርቢ ድዩ፣ ተም ድዩ፣ ጻነጸ ድዩ? ኩሉ ዝጎዲ ነገር ክመጾ እዩ። ሰሒሕ። ከዛሊክ ቀልብና እንተ ደኣ ሓንቲ ከምዚ ረሱል ዝበሎ ሕጂ ኣብ ቀልብና ሓንቲ እንተ ደኣ ቁርኣን ዘየለ፣ ናም። እንታይ ደኣ ኣሎ ማለት እዩ? ብጀካ ድሕር ቁርኣን ዘየለ። ድሕር ከላም ናይ ረቢ ዘየለሲ እንታይ ክህሉ እዩ ካልእ? ናም። ዓኒ ማለት። ዓኒ ማለት እዩ፣ ኸላስ። ላኪን ሙጀረድ ናይ ርባ ኣትይዎ፣ ላኪን ከይተፈለ እንታይ እንዳኾነ ኸይድ፣ እቲ ቀልቢ ጻዕዳ እንዳኾነ፣ ከምቲ ረሱል እንዳጻዕዳዎ እንዳጻዕደዎ ቀልቢ ተኸይዱ እንታይ ዝኸውን? ሓታ ብልዓክስ እቲ ብርሃን ናቱሲ ኣብ ማዕዱ ይርእየካ። እዚኣ ንረቢ ድሕር ተጽልእ ኮይና፣ ወላሂ ጋና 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 ክንደይ ከይጨነኻያ ከለኻ፣ ክንደይ ኪሎ ሜትር ከላባ ከለኻ ትፈልጣ። ላኑ እንታይ ይብሉ ነይሮም ሰሓባ? እቲ ታቢዒን ኣነስ ብን ማልክ ታቢዒን ኣርኪቡ እንታይ ይብሎም ነይሩ? ወላሂ እነኩም ለተዕመሉነ ኣዕማላ ህያ ፊ ዓይንኩም ኣደቀ ምን ሸዕር ወኩና ንዕዱሃ ፊ ዓህዲ ረሱል ሰለላሁ ዐለይሂ ወሰለም ምን ኣልሙቢቃት ወሙህሊካት። ያኒ ንስኻትኩም ኣብ ዓይንኹም ክንዲ ጨጉሪ ዝረኣየኩም የለን እዚ ትገብርዎ ዘለኹም። ንሕና ኣብ ግዜ ረሱል ከምዚ ክንገብር ከለና ከክንዲ ጎቦ ሃሊክና ኢልና ኢና ኡይ ንብል ነርና ኢሉ። ንምንታይ? እዚ ኑር ይፈላለ እዩ። ክንዲ ፀሓይ ክኸውን ከሎ ሕጂ እቲ ናትካ ኢማን ብርሃን ኣብ ቀልብኻ፣ እቲ ቁርኣን ድሕር ኣብ ቅርኣት እዩ ብርሃን ክንዲ ፀሓይ ተኾይኑ ወላ ንእሽተ ነገር እዩ ደርእየካ። እታ እሾኽ ድያ፣ እታ መርፍእ ድያ፣ እታ ገለ ኩላ ኢኻ ትሪኣ። ላኪን ኣብ ጸላም ኣብ ጸልማ ወይ ወላ እቲ ብርሃን ናቱ ካብ ፀሓይ ድጎደለ ተኾይኑ ኢሉ ዓቢ ጉድጓድ ተደይ ኮይኑ እቲ መርፍእ እሾኽ ገለ ትሪኦን ኢኻ። ከምኡ እንዳበለ ኸዓ ከምኡ እንዳበለ እንዳጎደለ ኸይድ። ስለዚ እቲ ናይ ታእሽሙ ምባል ኣብ ቀልብና እቲ ቁርኣን ምእታው እቲ ቀልቡ እንዳነወረ እንዳነወረ ምስ ከደ ሽዑ ናይ ሓቂቃ ይርእየካ። ወላሂ ኣብኣ ከለኻ እዚኣ ንረቢ ተፍትዎ ተኾይና እንዳጎይኻ ኢኻ ትገብራ። ቀዳምነት ኢኻ ተርእያ። እሱ እዩ ቀንዲ ዘገድሰካ። ላኪን ንረቢ ተቆጥዖ ተኾይና ኣብ ማዕድዮ ኸዓ ካብኣ ከም ትርሕቕ ትኸውን ማለት እዩ። ናዓም፣ እዚ ሕጂ እንታይ እዩ ከረድኣና? ድኾነ ዝተወሰነ ስኒ ንሓፍዞ ኣብ ልብና ኣብ ቁርኣን ክህሉ ከም ዘለዎ እዩ። ጠብዓን እዚ ሓዲስ እዚ እውን ዓብይን ሰፊሕን እዩ። ኢንሻኣላህ ኣብ ድመጽእ እውን እዚ ናይ ቁርኣን መቸም ገሊጽና እውን ብቐሊል ዝውዳእ ኣይኮነን። ብኻሊእ ትሕዝቶ ኢንሻኣላህ ክንምለስ ኢና። ናብ ተኸታተልቲ ክቡራት ኣሕዋተይ ኣሓተይ፣ ናይ ሎም መዓልቲ ትሕዝቶና ኣብዚ ወዲእና ኣለና። ኢንሻኣላህ ኣብ ድመጽእ ብኻሊእ ትሕዝቶ ክሳብ ንራኸብ ነስተውዲዕኩም ላህ ወሰለ ላሁ ወሰለመ ዓላ ነቢይና ሙሐመድ።